ሕጊ 5፣ ብዙሕ ነገር ኣብ ክብርኻን ስምካን ስለ ዝምርኮስ፣ ስምካ ካብ ጸለመ ዓቅቦ። ክብርኻ ኣብቲ ሰባት ብዛዕባኻ ዘለዎም ኣረኣእያን ኣተሓሳስባን እዩ ዝምርኮስ። ሰባት ንስኻ ሰናይ ግብሪ እትገብር፣ ንዝኾነ ነገር ገጢምካ ከም እትዕወት፣ ዘይጽግመካ ሰብ ከም ዝኾንካ እንተ ደኣ ዝኣምኑ ኮይኖም፣ ኣብ ዝኾነ ነገር ክትዕወትን ንጸላኢኻ ከይገጠምካ ጥራይ በቲ ዘለካ ጽቡቕ ዝና ክትስዕሮን ኣይጽግመካን እዩ። ብኣንጻሩ እንተ ደኣ ሕማቕ ስም ኣለካ ኮይኑ፣ ሰባት ብዛዕባኻ ድኹም ከም ዝኾንካ ዘውርዩ እንተ ደኣ ኮይኖም ከኣ፣ ሰባት ድኹም ኮይንካ ስለ እትረኣዮም ብቐሊሉ ንኸጥቅዑኻን ክነቕፉኻን ድሕር ኣይብሉን። ስለዚ ኸኣ ኢኻ ንኽብርኻን ስምካን ብምዕቃብ፣ ንስምካ ካብ ጸለመን ዘኽፍእ ሕማቕ ወረን ክትከላኸለሉ ዘለካ። ሓደ እዋን ኣብ ቻይና ሓደ ኣዝዩ በሊሕ ቺኮ ሊያንጂ ዝተባህለ ጀነራል ይቕመጥ ነበረ። እዚ ኣብ ምሉእ ቻይና ብስሊፒንግ ድራጎን ዝፍለጥ ጀነራል ኣዝዩ ሓያል ዝኾነ ስምን ዝናን እዩ ነይርዎ። በቲ ብዛዕባኡ ዝስማዕ ዝነበረ ኣዝዩ በሊሕ ምዃኑን ኣብ ኲናት ብዝጥቀመሎም ስትራተጂ ሕድገት ከም ዘይብሉ ወረ፣ ኣብቲ እዋንቲ ዝነበሩ ወተሃደራት ቻይና ንስሙ እንተሰሚዖም ጥራይ እዮም ብፍርሒ ዝወሓጡ ዝነበሩ። ሓደ እዋን ዳርጋ ብምሉኦም ሰራዊቱ ኣብ ሓደ ቦታ ዓሪዶም እንከለዉ፣ ቺኮ ሊያንጂ ንግዚኡ ምስ 100 ዝኾኑ ሰራዊቱ ኣብ ሓንቲ ንእሽተይ ዓዲ ይቕመጥ ነበረ። ኣብ ከምዚ ህሞት ኣስታት 150,000 ዝኾኑ ወተሃደራት ብጀነራል ሲማይ ተመሪሖም ከጥቅዕዎ ይመጹ ከም ዘለዉ ከኣ ሰምዐ። ጀነራል ቺኮ ሊያንጂ ነዚ ወረ ምስ ሰምዐ፣ ነዞም 150,000 ሰራዊት ምስዞም 100 ዝኾኑ ሰራዊቱ ክገጥሞም ከም ዘይክእል ዋላ እኳ እንተፈለጠ፣ ግና ድምብርጽ ኣይበሎን። እቶም ምስኡ ዝነበሩ 100 ወተሃደራቱ ግና ፈርሑ። ቺኮ ሊያንጂ ነቶም ወተሃደራቱ ንባንዴርኦም ብምውራድ፣ ነቲ ናብቲ ዓዲ ዘእቱ ዓቢ ማዕጾ ብምኽፋት ንኽሕብኡ ብምእዛዝ፣ ንሱ ኸኣ ሃይማኖታዊ ክዳን ብምኽዳን ኣብ ሓደ ብርኽ ዝበለ ቦታ ንበይኑ ኮፍ ብምባል ሻምብቆ ምህራም ጀመረ። ሲማይ 150,000 ሰራዊት ሒዙ ኣብቲ ዓዲ ምስ ኣተወ፣ ቺኮ ሊያንጂ ንበይኑ ኮፍ ኢሉ ሻምብቆ ክሃርም ረኣዮ። ሲማይ ነዚ ምስ ተዓዘበ ፈርሐ። ምኽንያቱ ቺኮ ሊያንጂ ኣዝዩ በሊሕን ሓደገኛን ከም ዝኾነን እዩ ዝፈልጥ። ስለዚ ኸኣ እዩ ሲማይ ንዓና ኣብ መጻወድያ ንኽእትወና ገለ ዝኣለሞ ውዲት ኣለዎ ደኣ ኮይኑ እምበር፣ ንበይኑ ኣብዚ ኮፍ ክብልስ ኣይክእልን እዩ ብምባል ነቶም 150,000 ሰራዊቱ ሒዙ ካብቲ ቦታ ሃዲሙ ከደ። እዛ ዛንታ ዝናኻን ስምካን ካብ ኣጽዋር ንላዕሊ ከም ዝሕይል እያ እተስተምህረና። ስም ቺኮ ሊያንጂ ክለዓል እንከሎ፣ መጀመርያ ኣብ ኣእምሮ ጸላእቱ ዝመጽእ ኣዝዩ በሊሕን ሓደገኛን ከም ዝኾነ ጥራይ እዩ። ስለዚ ኸኣ እዮም ጸላእቱ ብስሙ ጥራይ ዝፈርሑ ዝነበሩ። ሲማይ ንቺኮ ሊያንጂ ንኸጥቅዖ ምስ ሰራዊቱ ናብቲ ዓዲ ምስ መጸ፣ ዋላ እኳ ኣብታ ህሞት ቺኮ ሊያንጂ ዓቕሚ ዝበሃል እንተዘይነበሮ፣ ሲማይ ግን ቺኮ ሊያንጂ ብህድኣት ኮፍ ኢሉ ንበይኑ ሻምብቆ ክሃርም ምስ ረኣዮ ኣይተዋሕጠሉን። እዚ ንዓና ኣብ መጻወድያ ንምእታው ዝወጠኖ ሽርሒ ኢሉ ስለ ዝኣመነ ኸኣ፣ ሰራዊት ሒዙ ንኽሃድም እዩ ተገዲዱ። ሓደ ሰብ ጽቡቕ ዝና እንተ ደኣ ሃልይዎ፣ ሰባት እዚ ሰብ በሊሕን ሓያልን እዩ ኢሎም ስለ ዝኣምኑ፣ ብፍርሒ ዝኣክል ብዘይባእሲ ኣብ ቅድሚኡ ኢዶም ክህቡ እዮም ዝረኣዩ። ሓያል ስምን ዝናን ካብ ብዙሕ ነገር ብምክልኻል፣ ብዘይ ጎነጽ ከም እትዕወት እዩ ዝገብረካ። ስለዚ፣ ብዙሕ ነገር ኣብ ክብርኻን ስምካን ስለ ዝምርኮስ፣ ስምካ ካብ ጸለመ ዓቅቦ።